ያው ተጸገምና ልካፈለልና ማህበረሰብ ዓለም ባዕሉ መጽዩ ትርኢት ሎ ዓብዪ ነገር እዩ ስለዚ ኩለና እውን ተስፋ ንገብር ማለት እዩ ካብቲ ሕድሕድ መዓልቲ እቲ ሰላም ለምፀልና ነገራት ኣሎ እዚ ሓብሒኻ ንቅድሚት ላስተኻኸልኸልኸልኸል ነገር ምዃኑ ኢለ ርእየና ተስፋ ምህላ እዩ ከም መጀመርያ እውን ንሕና መመረፂና እያ ኮይናት ኣይኮኒ ሰላም ካብ ልመፀ እትንደልዮ ነገር እዩ ብዘንቢልና ኢናት ኩሉ ፀገማትና ክንፈትሕ ስለዚ ጅማሪኡ ብጣዕሚ ፅቡቅ እዩ ልናኣድ እዩ እቲ ቀፃሊ የድሊ ልብል ግን ንሕና ጥራሕት ይኹን ሳስን እውን ወሲደ ንኦ እቶም ካልኦት ውን ወሲዶ ሞ ክስርሐልኩም ዘለዎ ስለ ዝተረዳዳእና ፀገምካ ልርድአልካ ምርካብካ ሓደ ነገር እዩ ብኡ መልክዕ ትወስዶ ዘለና ዓብዪ ትርጉም ኣለዎ ናይ ሕብረተሰብና ፀገም ክፈትሕ ዝኽእል ተስፋ ዘለዎ ጅማሮ ብጅማሮ መልክዕ እዩ ዝሓለፈ ሓሊፉ እዩ ከዚ ግን መካሐሰ ግዜ እውን ስለዝኾነ መተኣምን ግዜ እውን ስለዝኾነ ብፌደራል መንግስቲ እውን እዚ ትኩረት ተሂቦ እቲ ዘሎ ክፍተት ምእንቲ ክምላእ ፃዕሪ ክግበር ኣለዎ።